ዘይሰዓሮ ፍቕሪ። ደራሲ ኤሪክ ሰጋል። ተርጓሚ ኣብርሃም ዮሃንስ። ሞት ዘይሰዓሮ ፍቕሪ። ሰላም ዝኸበርኩም ተኸታተልቲ መደባትና፣ ከመይ ቀኒኹም? ኣብ ዝሓለፈ ተኸታታሊት ዛንታና ሞት ዘይስዕሮ ፍቕሪ ኣብ ቀዳማይ ክፋል ጀኒ ምስ ኦሊቨር ከም ዝተላለዩን ኣብቲ ኦሊቨር ዘካይዶ ዝነበረ ጸወታ ድማ ጀኒ ከም ዝተሳተፈት፣ ኣብ መወዳእታ ድማ ኦሊቨር ንጀኒ ቴሌፎን ደዊሉ ከም ዘፍቅራ ከም ዝሓበራ ኢና ተኸታቲልና ነርና። ካልኣይ ክፋል ሞት ዘይስዕሮ ፍቕሪ ትስዕብ። ድሕሪ ገለ ሳምንታት ምስ ኮነ ዩኒቨርሲቲ ኣብ ዘካይድዎ ግጥም መጉዳእቲ ወረደኒ። ገጸይ ብኸቢድ ክቕደድ ከሎ ጀማሪ ባእሲ ተባሂለ ድማ ን7 ደቓይቕ ከም ዝቕጻዕ ተገብረ። ሓኪም ጋንታይ እናሓከመኒ እንከሎ ሽቶ ከም ዝተቖጸረና ካብ ድምፂ ተዓዘብቲ ተረዳእኩ። 3 ብ3 ኮና ከም ንሰዓር ፈለጥኩ። ብሰንከይ ምዃኑ ድማ ጓሂ ተሰማዓኒ። ኣብ ማእከል ህዝቢ ኣተኪሩ ዝጥምተኒ ሰብ ረኣኹ። ኣቦዩ ብቴሌፎን፣ "እቲ ኣኼባ ኣብ ግዜኡ ተዛዚሙ፣ ኣብ ትገብሮ ግጥም ክመጽእ እየ" ኢሉኒ ነይሩ። ኣጠማምትኡ ተመልኪተ እንታይ ኮን ይሓስብ ኣሎ በልኩ። ጋንታና 6 ብ3 ክትሰዓር እንከላ 12 ጋንቾ ድማ ኣብ ገጸይ ተሰፍየ። ናብ መቐየሪ ክፍሊ ኣብ ዝኸድኩሉ በረውረው ክብል ጸንሐኒ። ክዕልለኒ ፈቓደኛ ከም ዘይረክብ ተረዳእኩ። ጠንቂ ስዕረትና ናባይ ጠቕለልክዎ። ናይ ገበን ስምዒት ንመንፈሰይ ወረሮ። ንነብሰይ ካብ ምጽራፍን ምንኣስን ሓሊፈ ዝገብሮ ጠፍኣኒ። ኣብቲ ጸልማት በይነይ ጉዕዞ ጀመርኩ። "ንዓዝ ወደይ፣ ብሓደ ንደረር።" ኣቦይ ተዳህየኒ። ርክብና ከመይ ኣለኻ ዝወደይ ብዝብል ሕቶ ጀሚሩ፣ "ክገብረልካ ትደልዮ ኣለካ ድዩ?" ብትብል ሕቶ ከም ዝዛዘም ፍሉጥ እዩ። ብርሑቕ ንዝርእየና ኣቦን ወድን ኣይንመስልን ኢና። ክልተ ዝፈራርሑ ሰብ ነገር እምበር። ምስ ኣቦይ ብዘይ ዘረባ ኢና ንዕልል። "ከመይ ኣለኻ?" ጀመረ ኣቦይ። "ደሓን እየ ኣቦይ" መለስኩ። ኣብ ክንዲ ኣቦ ወይ ባባ ጎይታይ ምባል እዩ ዝቐለኒ። ንሱ እየ ለሚደ። "ገጽካ ይሕመካ ኣሎ ድዩ?" ቃንዛይ ክኣምን ስለ ዘይደለኹ፣ "ኖ፣ ኖ፣ ኣይሕመንን ጎይታይ" መለስኩ። "ክትዕወቱ ይከኣልኩምን፣ ግን ኣብ ስፖርት ካብ ዓወት ጸወታ ኣገዳሲ" በለኒ። ተገረምኩ። ንኦሎምፒክ ክጻወት ዝተሓርየ ኣቦ ካብ ዓወት ጸወታ እዩ ኣገዳሲ ምባሉ ኣገረመኒ። ዝኾነ ምጉት ክፈጥር ኣይደለኹን። ተጀሚረ እውን ከእምኖ ከም ዘይክእል ርዱእ እዩ። "እወ ጎይታይ" ብምባል ምስ ብያተይ ወግዒ ጀመርኩ። "ቤት ትምህርቲ ሕጊ ተቐቢሎምኻ ዶ?" "ክሳዕ ሕጂስ ኣይተቐበሉንን ጎይታይ።" "እሞ ክዛረቦም ዶ?" ዘሰንብድ ሓሳብ ሃበኒ። "ኖ፣ ኖ፣ ኖ፣ ኣይፋልካን ጎይታይ" ቅልጥፍ ኢለ መለስኩ። "ከም ኩሎም ተምሃሮ ደብዳቤ ከእቱ ይሓይሽ" በልክዎ። ዘመዝግቦ ትምህርታዊ ዓወት ብጻዕረይ ምዃኑ ዓለም ክትፈልጠለይ ይደሊ እየ። "ሓቅኻ፣ ኣብ መወዳእታ ግን ክቕበሉኻ እዮም" በለኒ። ስለምንታይ ንነብሰይ ሓተትኩ። ዕዉትን ንፉዕን ብምዃነይ ወላስ ወዲ ኦሊቨር ባርት ብምዃነይ? መልሲ ነበረንን። "ዓቃብ ሰላም ኣሎ።" ሃንደበት ኣቦይ ንስቕታይ ሰበሮ። "ዓቃብ ሰላም ጽቡቕ ይመስለኒ። ሓቀይ ድየ?" ወሰኸለይ። ስለምንታይ ይለዓል ኣሎ ከይተረድኣኒ ምስ ኣቦይ ክሰማማዕ ጥራይ ስለ ዘለኒ፣ "እወ፣ እወ፣ ሓቅኻ ጎይታይ" ብትሑት መለስኩ። ሓቂ ንኽዛረብ ግን ብዛዕባ ዓቃብ ሰላም ኣፍልጦ ኣይነበረንን። "ኣብ ሃርቫርድ ዘለዎ ኣዕሩኽትኻ ብዛዕባ ዓቃብ ሰላም እንታይ ይብሉ?" ሓተተኒ። "ኣብ ዓለምና ህላወ ዓቃብ ሰላም ኣገዳሲ ኢሎም ይሓስቡ ዶ?" ወሰኸለይ። ብዛዕባ እዚ ርእስቲ ክዛረብ ሰሚዐ ኣይፈልጥን እየ። ግን ከሐጉሶ ብምባል፣ "እወ፣ እወ ጎይታይ፣ ይሓስቡ እዮም" በልክዎ። ድሕሪ ድራር ጎኒ ንጎኒ ብምዃን ጉዕዞ ጀመርና። "ክገብረልካ ትደልዮ ኣሎ ድዩ?" ሓተተኒ። "የቐኒለይ ጎይታይ፣ ዘድልየኒ የለን" መለስኩ። በቃ ከምቲ ልማድና ከመይ ኣለኻ ጀሚሩ ናብ ክገብረልካ ትደልዮ ኣሎ ድዩ በጺሑ። ቁጡብ ዝርርብና ዛዚምና ንፋነወሉ ሰዓት ኣኸለ። ኣቦይ ካብ ብነፋሪት ብመኪና ምኻድ መረጸ። ሰጣሕ ጎልጎል ተረኺቡ ከም ሕሱም እዩ ዘብርራ። ናይታ ምሸት ደስ ዘብል ክፋል ናብ ጀኒ ምድዋለ እዩ። ብዛዕባ እቲ ባእሲ ነገርክዋ። ኣዝያ ተደሰተት። ናይ ሙዚቃ መሓዙታ ከም ዘይበኣሳ ብምንጋር፣ "ነቲ ዝሃርመካ ሃሪምካዮ ክትከውን ተስፋ ይገብር" በለትኒ። "ብርግጽ" በልክዋ። "ኣንበሳ፣ ናብቲ ጸወታ ዘይምምጻይ ይቕሬታ ግበረለይ። ምስ ያለ ኣብ ትገብርዎ ጸወታ ንሓደ ክትሃርም ተስፋ ይገብር" በለትኒ። ፍሽኽ በልኩ። ባህታ ከም ዝስምዓኒ ኣጌራትኒ። ኩሉ ናይ ገበን ስምዒተይን ሽቑረረይን ግፍፍ ኢሉ ከደለይ። ሓድሽ መንፈስ ለቢሰ ካልእ ሰብ ኮንኩ። ንጽባሒቱ ናብ ሃርቫርድ ምስ ተመለስኩ፣ ትኺለ ናብ መደቀሲ ጀኒ ኣምራሕኩ። ብቴሌፎን ክትዛረብ ጸኒሓትኒ። "እወ፣ ናይ ግድን። ኦ ፊል፣ የፍቅረካ እየ። ፍቕረይን ስዕመተይን ተቐበል። ቻው ቻው።" ኣእዛነይ ኣይኣመንክወንን። ምስ መን እያ ትዛረብ ዘላ ኢለ ድንግርግር በለኒ። 48 ሰዓታት ተፈለያስ ዓርኪ ሒዛ ጸኒሓትኒ ኢለ ተቖጣዕኩ። ንሳ ግን ሕፍረት ኣይተሰምዓን። ነታ ዘይተጎድአት ምዕጉርተይ ብምስዓም፣ "የቐንዝወካ ኣሎ ዶ?" በለትኒ። "ዋ፣ 12 ጋንቾ እኳ እዩ ጀኒ። ካብዚ ዝኸፍእ ጌርካ ሃሪምካዮ ክትከውን ኣለካ" በለትኒ። "ኩሉ ግዜ ንመባእስተይ ካብ ናተይ ዝኸፍእ ገይረ እየ ዝሃርሞ" መለስኩላ። ናብ መኪናይ እናተጓዓዝና ነታ ድንግርግር ክትብለኒ ዝጸንሐት ጉዳይ ዘይተገደስኩ ብምምሳል፣ "ፊል ደኣ መን እዩ?" በልክዋ። "ኣቦ እዩ።" ብዙሕ ኣተኩሮ ከይገበረት መለሰትለይ። ክኣምን ኣይከኣልኩን። "እዋ፣ ነቦኺ ፊል ኢልኪ ትጽውዕዮ?" "እወ፣ ሽሙ እንድዩ። ንስኻ ነቦኻ እንታይ ኢልካ ዲኻ ትጽውዖ?" "ጎይታይ።" "ዋ፣ እሞ ብኣኻስ ኣዝዩ ይኾርዕ ይኸውን። ኣብ ፈተና ዕዉትን ዕዉት ተጻዋታይ ሆኪን ኢኻ" በለትኒ። "ዋላ ሓንቲ ኣይትፈልጥን ኢኺ ጀኒ። ንሱ ንባዕሉ ኣብ ፈተናን ስፖርትን ዕዉት እዩ። ኦሎምፒክ ተጻዊቱ ይፈልጥ እዩ።" "ኦ፣ ኦ፣ ኦ፣ ፈጣሪ! እሞ ተዓዊቱ ዶ?" ብኣድናቖት ሓተተትኒ። "ኣይተዓወተን።" መልሰይ ድሕሪ ምስማዓ ስቕ በለት። "ስለምንታይ ኢኻ ግን ትጸልኦ?" ሃንደበታዊ ሕቶ ወርወረትለይ። "ኣነ ኦሊቨር ባረት እየ። ኩሉ ስድራ ባረት ድማ ዕዉት እዩ። ስለዚ ኣነ ናይ ግድን ኣብ ኩሉ ዕዉት ክኸውን እዮም ዝደልዩኒ። እዚ ኸኣ ኣዝዩ እዩ ዘጽልኣኒ።" መልሰይ ገሪምዋ ክርትም ኢላ ሰሓቐት። ብዛዕባ ምስ ኣቦይ ዝርርብ ዘይነበሮ ድራር ኣዕለልክዋ። ክርዳእ ኣይከኣለን። "ኣቦይ ቢዚ እዩ ክትብለኒ ጸኒሕካ። ግን ግዜ ረኺቡስ ናይ ወዲ ጸወታ ክዕዘብ ናብ ኮነል መጺኡ። ብዛዕባኡ ሕማቕ ክትዛረብ ቁኑዕ ኣይኮነን። እዚ ኩሉ ጉዕዞ ዝገበሮ ስለ ዘፍቅረካ እዩ። ኦሊቨር፣ ንስኻ ግን ኣይተረዳእካን" በለትኒ። "ኦፋ፣ ረስዕዮ ጀኒ" በልክዋ። ንሳ ግን፣ "ምስ ኣቦኻ ጸገም ዘለካ ምዃኑ የሐጉሰኒ።" ድንግርግር በለኒ። ድንጉር ኣጣምታይ ሪኣ፣ "እዚ ማለት ንስኻ ሙሉእ ኣይኮንካን" ወሰኸትለይ። "እዋ፣ ስለዚ ንስኺ ምልእቲ ኢኺ?" በልክዋ። "ኣይኮንኩን ሕንቁቐይ፣ ምልእቲ ስለ ዘይኮንኩ እየ ድማ ምሳኻ ዝወፅእ ዘለኹ" በለትኒ። ኣብ ውሽጢ ሰለስተ ሰሙን ኪኖ ኢድ ምትሓዝ ሓሊፍካ ምስዓምን ዋላ ሓንቲ ርክብ ኣይፈጸምናን። እዚ ምስ ሕሉፈይ ኣረኣኢኻ ዘገርም እዩ። ንዓራት ቅልጡፍ እየ ነይረ። ጀኒ ግን ፍልይቲ እያ። ንዓኣ ዘለኒ ስምዒት ካብቲ ዝሓለፈ ዝተፈለየ እዩ። ከም ወዲቓ እትስበረኒ እንቋቑሖ ብኽንክን እየ ዝሕዛ። ብዙሕ ግዜ ኣብ መደቀሲ ክፍለይ ብሓባር ኣጽኒዕና ኢና። ምክብባር ዝመልኦ መጽናዕቲ። ሓንቲ ሰንበት ድሕሪ ቀትሪ ኣብ ገዛይ እናጽናዕና ከለና ግን፣ "ኦሊቨር፣ ዝኾነ ዕዮ ተዘይሰሪሕካ ፈተና ክትተርፍ ኢኻ።" ሃንደበት ጀኒ ተዛረበትኒ። "ይሰርሕ እንድየ ዘለኹ።" መለስኩላ። "ኣበይ ክትሰርሕ?" "ምስ ሰለፈይ ተሃኒንካ።" ቀልጢፍ ኢላ መለሰትለይ። "ብዘይ እሞ ኣብ ሓንቲ ቻፕተር ሓንሳብ እየ ዝርኢ ዘለኹ።" ፍሽኽ እናበልኩ መለስኩላ። "ሰሚዕኪ ጀኒ፣ ፍቕሪ እኮ ዕብድብድ ይብልኒ።" በልክዋ። መጽሓፍ ዓጺፋ ጥምጥም ኣበለትኒ። ብድሕርዚ እንትርፎ ሓይሊ ዘለዎ ትንፋስ ካልእ ኣይተሰምዐን። ብመንፈስን ብስጋን ሓደ ኣካል ኮና። ኣካላታ ከም ሓያል ዳህሳሲ ካብ ላዕሊ ንታሕቲ ደራረስክዎ። "ከም ዘፍቅረካ ትፈልጥ ዶ?" በለትኒ ክሳዳ እናሰዓምኩ። "ኣይፈልጥን" በልክዋ። "በል ፍለጥ፣ ኣዝየ እየ ዘፍቅረካ።" ናብ ካልእ ዓለም ዝገዓዝኩ መሰለኒ። ራይ ኣብ ገዛ ብዘይምንባሩ መረቕክዎ። ዝኸበርኩምን ዝኸበርክንን ተኸታተልቲ መደባትና፣ ካልኣይ ክፋል ሞት ዘይስዕሮ ፍቕሪ ኣብዚ ዛዚምና ኣለና። ሳልሳይ ክፋል ኣብ ዝመጽእ ሰሙን ተኸታተሉ። ክሳብ ሽዑ ስለ ምክትታልኩም ነመስግን። ሰላም።